ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኮይኑ ንሎሚ ዓርቢ 23 ሓምለ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ዘለኹ ኤደን ገብረስላሴ። ንምክትታልኩም ብኽብሪ እናዓደምኩ ፈለማ ቀንዲ ርእስቲ ዜና። ሎሚ ብዝተገብረ መርመራታት 11 ዜጋታት ብኮሮና ምልካፎም ክረጋገጽ እንከሎ 48 ተፋንዮም። ውድድራት ኦሎምፒክ ቶክዮ 2020 ሎሚ ብውሱን ተሳትፎ ብወግዒ ተኸፊቱ። ሓምላይ ወፍሪ ኣብ ምስሳን እንስሳ ዘገዳም ዝምስገን ኣስተዋጽኦ ይገብር ኣሎ። ውድድር ኦሎምፒክ ቶክዮ 2020 ሎሚ ብዝተኻየደ ወግዓዊ ጽምብል ተጀሚሩ። ኢራን ኣብ ሰደድ ዘይተጻረየ ነዳዲ ልዑል ደገፍ ከም ዘለዋ ዝተሓበረ ሓድሽ መስመራት ሻምብቆታት ሃኒጻ። ሩስያ ምስ ኣፍጋኒስታን ኣብ ዘዳውብ ግዝኣት ታጃኪስታን ናብ ዘሎ መዓስከራ ሓድሽ ኣሃዱ ልኢኻ። ዝርዝራት ዜና። ሎሚ ኣብ መወሸቢ ማእከላት ዞባታት ማእከል ደቡብን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም ሓሙሽተ ኣብ ኣስመራ ዞባ ማእከል፣ ኣርባዕተ ኣብ ዞባ ደቡብ ማለት ሓደ ኣብ መንደፈራ፣ ሓንቲ ኣብ ሰንዓፈ፣ ሓደ ኣብ እምኒ ሓይሊ፣ ሓደ ድማ ኣብ ደቀምሓረ ከምኡ እውን ክልተ ኣብ ባጽዕ ዞባ ሰሜናዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ 30 ኣብ ዞባ ደቡብ፣ 15 ኣብ ዞባ ሰሜናዊ ቀይሕ ባሕሪ፣ ሰለስተ ድማ ኣብ ዞባ ማእከል ብጠቕላላ 48 ዜጋታት ሓውዮም ክፋነዉ እንከለዉ፣ ወዲ 75 ዓመት ካብ ዞባ ደቡብ ድማ ብሞት ተፈልዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6491 በጺሑ ኣሎ። 6249 ካብዚኦም ሓውዮም ዝተፋነዉ፣ 33 ብሞት ዝተፈለዩ፣ 209 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 23 ሓምለ 2021። ኤርትራ ብሰለስተ ዓይነታት ስፖርት እትሳተፎ ውድድራት ኦሎምፒክ ቶክዮ 2020 ሎሚ ብወግዒ ተኸፊቱ። ኣብዚ ካብ 23 ሓምለ ክሳብ 8 ነሓሰ ዝካየድ ውድድራት ኦሎምፒክ ቶክዮ 2020፣ ኤርትራ ኣብ ውድድራት ኣትሌቲክስ፣ ቅድድም ብሽክለታን ምሕንባስን ብሸሞንተ ደቂ ተባዕትዮን ሓሙሽተ ደቂ ኣንስትዮን ብድምር ብ13 ስፖርተኛታት እያ ክትሳተፍ። ብኣሰልጣኒ ሳምሶም ሰሎሙን እትእለን ንተቐዳደምቲ መርሃዊ ቅዱስ፣ ኣማኑኤል ገብረዝጋብሄርን ሞሳና ደብሳይን ዝሓቖፈትን ሃገራዊት ጋንታ ቅድድም ብሽክለታ ካብ ጽባሕ 24 ሓምለ ውድድራት ከም እትጅምር ልኡኽ ሚኒስትሪ ዜና ካብ ቶክዮ ሓቢሩ። ብመሰረት ወጺኡ ዘሎ ሰሌዳ ውድድር፣ መርሃዊ ቅዱስ ጽባሕ 24 ሓምለ 234 ኪሎ ሜተር ኣብ ዝሽፍን ናይ ጽርግያ ውድድር፣ ሞሳና ደበሳይ ሶኒ 26 ሓምለ 137 ኪሎ ሜተር ኣብ ዝሽፍን ናይ ጽርግያ ውድድር፣ ኣማኑኤል ገብረዝጋብሄር ድማ ረቡዕ 28 ሓምለ 44.2 ኪሎ ሜተር ኣብ ዝሽፍን ናይ ውልቂ ናይ ግዜ ውድድር ክሳተፉ ምዃኖም ተፈሊጡ ኣሎ። ተቐዳዳሚት ሞሳና ደበሳይ ኣብ ታሪኽ ኦሎምፒክስ ናይ ፈለማ ጸላም ኣፍሪቃዊት ተቐዳዳሚት ብሽክለታ ክትከውን እያ። እዚ ከምዚ ኢሉ እንከሎ፣ ንኤርትራ ወኪሎም ኣብ ውድድር ትራክ ዝሳተፉ ኣትለት ጽባሕ 24 ሓምለ፣ ኣብ ማራቶን ቅድድም 10,000 ሜትሮ ዝሳተፉ ኣትለታት ድማ 30 ሓምለ ናብ ቶክዮ ከምርሑ እዮም። ብዛዕባ እዚ ሎሚ ብኣቆጻጽራ ሃገርና ኣብ ሰዓታት ድሕሪ ቀትሪ ዝተኻየደ ወግዓዊ መኽፈቲ ስነ ስርዓት፣ ጋዜጠኛ ስፖርት ሚካኤል ሓድጉ ኣብ ቶክዮ ንዝርከብ ጋዜጠኛ ተስፋልደት መብራህቱ ብዙም ኣዘራሪብዎ ኣሎ፣ ስዒቡ ይቐርብ። እስኪ ተስፋልደት፣ ከመይ ኣሎ ቅንያት ኦሎምፒክ? ከምዚ ብማዕከናት ዜና ትከታተልዎ ዘለኹም፣ ናይ ሎሚ ዓመት ኦሎምፒክ ቶክዮ 2020 ካብቲ ናይ ቅድሚ ሕጂ ዝነበረ ካልኦት ኦሎምፒካት ብምኽንያት ኮቪድ-19 ብከምቲ ዝግባእ ይካየድ ከምዘየለ ኣብ ኩሉ ማዕከናት ዜና ትከታተልዎ ዘለኹም ኣርእስቲ እዩ ማለት እዩ። ክካየድ ስለዘለዎ ግን፣ ከምቲ ኣብ መኽፈቲ ስነ ስርዓት እውን ዝተኸታተልኩሞ ወይ ትከታተልዎ ዘለኹም፣ ውሑዳት ሰባት ካብ 950 ዘይበዝሑ ሰባት ጥራሕ እዮም ኣብ ስታድየም ኣትዮም ወይ ከዓ ክኣትዉ ተፈቒዱሎም ዘሎ ሰባት ማለት እዩ። እቲ መኽፈቲ ስነ ስርዓት ከዓ ብኹም መልክዕ ይካየድ ኣሎ ማለት እዩ። ዋላ ሃገራት እውን ኣብቲ ምርሻ ዝገብራሉ እዋን እውን ቁፅሪ ከሳትፍኦም ዝኽእላ ኣትሌታትን ኦፊሻላትን ብውሑድ ዓቕሚ ከሳትፋ እዩ ተሓቢርዎን ዘሎ። ስለዚ ክካየድ ስለዘለዎ ብውሑድ ዓቕሚ እቲ ናይ መኽፈቲ ስነ ስርዓት። ይካየድ ኣሎ። ከም ዝመስል ሓፈሻዊ ኩነታት ናይቲ መኽፈቲ ስነ ስርዓት ሚካኤለ። ሕራይ ተስፋልደት፣ ኣቐዲምካ እቲ ናይ መኽፈቲ ስነ ስርዓት ብዛዕባኡ ገለ ስእሊ ክትህበና ጸኒሕካ፣ ምስ ኣስዒበ ዘቕርባ ሕቶ ድማ፣ ሃገራዊት ጋንታ ኤርትራ ናይ ኦሎምፒክ ኣብዚ ናይ መኽፈቲ ስነ ስርዓት ከመይ ነይሩ ውከላ? ሃገራዊት ጋንታ ኦሎምፒክ ኤርትራ፣ ከምቲ ቅድም ኣቢልና ኣብ ዜና እውን ኣብ ዝሓለፈ ሰሙን ተኸታተልናዮ ሓደ ጉጅለ እዩ ተበጊሱ ዘሎ። እዚ ንተቐዳደምቲ ብሽክለታ ጥራሕ ዝሓዘ ጉጅለ፣ ምክንያቱ ኣብ ተተኪሩ ውድድሮም ስለ ዘካይዱ ማለት እዩ። ኣብዚ ናይ መኽፈቲ ስነ ስርዓት ሕጂ ሃገራዊት ጋንታ ኤርትራ ብወከልቲ ናይ ቅድድም ብሽክለታ ፌደሬሽን ማለት እዩ፣ ወከልቲ ኦሎምፒክ ኮሚተ ኤርትራ፣ ካብ ስፖርተኛታት ድማ ንመጀመርያ ግዜ ኦሎምፒክ ዝሳተፍ ዘሎ ሓምባሳይ ኤፍሬም ግርማይ ኣሎ፣ ከምኡ እውን ሞሳና ደበሳይ እውን ተሳቲፋ ኣላ። እዚኦም ክልተ ስፖርተኛታት ጥራሕ ዘለውዋ፣ ሸውዓተ ሰባት ዘለውዋ ሓንቲ ጉጅለ እያ ኤርትራ ኣቕሪባ ዘላ ማለት እዩ። ምክንያቱ ስፖርተኛታት ጥራሕ እዮም ኣብ ውሽጢ ኣትዮም ክሳተፉ ዝፍቀደሎም። ስፖርተኛታትና ከዓ ኩላትና ከም እንፈልጦም ካብ ፅባሕ 24 ሓምለ ጀሚሮም እዮም ቶክዮ ክኣትዉ፣ 24 ሓምለ፣ ድሕሪኡ እውን 30 ሓምለ ናይ ማራቶን ክኣትዉ እዮም። ስለዚ ተቐዳደምቲ ጥራሕ ስለ ዘለዉ፣ ተቐዳደምቲ ከዓ ንፅባሒቱ በዓል መርሃዊ ውድድር ስለ ዘለዎም፣ ኣብዚ ናይ መኽፈቲ ስነ ስርዓት ነዊሕ ሰዓታት ደው ክብሉ ስለ ዘይክእሉ፣ ምክንያቱ ፅባሕ ውድድር ስለ ዘለዎም፣ ስለዚ ክልተ ስፖርተኛታት ጥራሕ እዮም ተሳቲፎም። ንመጀመርያ ግዜ ኣብ ታሪክ ኦሎምፒክ ኣብ ቅድድም ምሕምባስ ዝወዳደር ዘሎ ኤፍሬም ግርማይ ድማ ነታ ባንዴራ ናይ ቶክዮ 2020 ንሱ ብክብሪ ሒዝዋ። ኤርትራ ኣብዚ ውድድር ናይ ሎም ዓመት ቶክዮ ብክልተ ብሰለስተ ዓይነት ውድድራት እያ ክትሳተፍ። እስከ ቀዳማይ ጉጅለ ካብ ኣስመራ ነቒሉ ቶክዮ ኣትዩ ኣሎ። እቲ ካልኣይ ጉጅለ ግን መዓስ እዩ ከርክብ? ከመይ ከ ኣሎ እቲ ኩነታት? ተበጊሶም ኣለዉ ድዮም? ከመይ? ምናልባት ሕጂ እታ ቀዳመይቲ ጉጅለ ከምቲ ቅድም ኣቢለ ዝገለጽኩልካ ንተቐዳዳማይ መርሃዊ ቅዱስ፣ ኣማኑኤል ገብረእግዚኣብሄር፣ ሞሳና ደበሳይ ሒዛ መጽያ። ኤፍሬም ካብ ሽወደን ገይሩ ተሓዊስና ናብዚ ማለት እዩ። እዚ ጉጅለ እዚ ናይ ስፖርተኛታት ኣትዩ ዘሎ ካብ ጽባሕ 24 ጀሚሮም ድማ እቶም ናይ ትራክ ተቐዳደምቲ ወይ ናይ ትራክ ኣትለታት ክኣትዉ ክጅምሩ እዮም። 25 ናብ ቶክዮ ክኣትዉ እዮም ማለት እዩ። ብድሕሪኡ እውን ዕለት 30 እቶም ናይ ማራቶን ኣትለታት ክኣትዉ እዮም። ምክንያቱ ናይ ማራቶን ኣብቲ 7፣ 8 ነሓሰ ውድድር ስለ ዘካየዱ ናይ ኣልቲቲዩድን ካልእ ካልእ ናይ ልምምድን ዝምልከት ነገራት ኣብ ግምት ክኣቱ ስለ ዘለዎ ኩሉ ግዜ ናይ ኩለን ሃገራት ደንጉዮም እዮም ዝመፁ። ስለዚ 30 ክብገሱ እዮም እቶም ናይ ማራቶን፣ እቶም ናይ ትራክ ከዓ 24 ክኣትዉ እዮም። ብፍላይ ብዘይካዚ ኣብ ትራክ ትወዳደር ዶልሺ እውን እንተኾነት ውድድራ ዳሕራይ ኣብ ነሓሰ መወዳእታ፣ ኣብ ነሓሰ መጀመርያ ሰሙን ናይ ነሓሰ ስለ ዝኾነ ምስቶም ናይ ማራቶን እያ ዶልሺ ከዓ ክትኣቱ። ስለዚ ከምዚ ይመስል እቲ መጻጻ ናይቶም ስፖርተኛታት። ገለ ስፖርታውያን ናይ ኮቪድ 19 ኣብኦም ኣብ ደሞም ይርከብ ኣሎ። እስኪ ከመይ ይመስል እዚ ኩነታት እዚ? ከመይ ዘሎ እቲ ኣገባባት? ተፃወትና ኸ ካብዚ ነገር እዚ ደሓን ድዮም? እስኪ እንታይ ኣለካ ሓበሬታ ትበና? ካብዚ መልከፍቲ ናይ ኮቪድ 19 ወይ ምርባሕ ናይ ኮቪድ 19 ንምክልኻል ተባሂሉ ኣዝዩ ፀቢብ ዝኾነ ኣተሓሕዛ እዩ ዘሎ። ምስ ኣትለታት ምርኻብ ኣዝዩ ቅርጡው እዩ። ንትንቀሳቐሰሉ ቦታ ኣዝዩ ቅርጡው እዩ። እተን ናይ ህዝቢ መጓዓዝያ ክትጥቀም ፍጹም ኣይትኽእል ኢኻ። ስለዚ ኣብ ከምዚ ኩነታት እናተኻየደ ከሎ ኣብ ኦሎምፒክ ቪሌጅ ወይ ከዓ ኣብቲ ኣትለታት ኣዕሪፎምሉ ዘለዉ ስፍራ እውን ክሳብ ትማሊ ከባቢ ናብ 80 ገለን ዝበፅሑ ሰባት ብኮቪድ 19 ከም ተለኽፉ ድሮ ተፈሊጡ ኣሎ። ብዘይካዚ ትማሊ ዝኣትዉ ነበሩ ወይ ሎሚ ዝኣትዉ ነበሩ ናይ ኢትዮጵያ፣ ናይ ናይጄርያ፣ ናይ ካልኦት ካልኦት ሃገራት ኣትለታት እውን ኣብ ኤርፖርት ኮቪድ ተመርሚሮም ኮቪድ 19 ዝተተሓዙ ካብቲ ውድድር ክእለዩ ወይ ከዓ ክውሸቡ ተገዲዶም ኣለዉ። ኣዝዩ ሕልኽላኽ ዝመልኦ ናይ ስፖርተኛታት ኩነታት እዩ ብሰዓት ዘሎ። ክሳብ ሰዓት እዚ ግን ብመሰረት ቅድሚ 2 ሰዓት ኣቢለ ንናትና CLO ወይ ከዓ ነዞም ኣትለታትና ዝከታተል ዘሎ ዶክተር ተስፋስላሴ እዮብ ብቴሌፎን ረኺበዮ ነይረ። ዶክተር ተስፋስላሴ እዮብ ከዓ ብምሉኦም ኣትለታትናን ወከልቶምን ኣብ ፅቡቅ ኩነታት ጥዕና ከም ዘለዉ፣ መዓልታዊ ምርመራ የካይዱ ከም ዘለዉ፣ መዓልታዊ ከዓ ካብ መልከፍቲ ናይ ኮቪድ 19 ነፃ ከም ዘለዉ እዩ ሓቢሩኒ። ፅባሕ ከዓ ሰዓት 11 ናይ ንግሆ በቆፃፅራ ናይ ቶክዮ ማለት እዩ፣ በቆፃፅራ ኤርትራ ተለይተጋግየ ሰዓት 5 ወጋሕታ ይኸውን ኣሎ ማለት እዩ። መርሃዊ ቅዱስ ናይ ፅርግያ ውድድሩ ከካየድ እዩ ኣብ ፉጂ ስፒድዌይ ዝበሃል ቦታ ካብ ከተማ ቶክዮ ንሸነኽ ምዕራብ 150 ኪሎ ሜትር ኣቢሉ ኣብ ዝርከብ ቦታ እዩ ክካየድ እቲ ውድድር። መርሃዊ ይኽልሞ ሕጂ ናይ ኤርትራውያን ኣትለታት ውድድር ማለት እዩ። ሕራይ ተስፋልደት፣ ስለ ግዜኻ ኣዚና ኢና ነመስግን። ብስመይ ብስም ተዓዘብቲ ኤሪቲቪን ኣዚና ኢና ነመስግን። ጥዕናኻ ሓሉ፣ ብሰላም ብደሓንካ ተመለሱልና ኢኹም። ክብረት ይሃበልና። ሓምላይ ወፍሪ ጎኒ ጎኒ እቲ መሬት ንምልማዕ ዘለዎ ኣስተዋጽኦ ኣብ ምስሳን እንስሳ ዘገዳም እውን ዝምስገን ኣበርክቶ ይገብር ኣሎ። ወኪል ኤሪና ዳንኤል ወልዱ ንበዓል ስልጣን ኣግራብን እንስሳ ዘገዳምን ተወኪሱ ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ምስ ምብጋስ ሓምላይ ወፍሪ ኣብ ሓለዋን ጎስጓስን ብዝተኻየደ ጻዕሪ፣ እንስሳ ዘገዳም ብዘተባብዕ ደረጃ ይስስኑ ከም ዘለዉ በዓል ስልጣን ኣግራብን እንስሳ ዘገዳምን ኣፍሊጡ። ካብዚ ሓምላይ ወፍሪ ካብቶም ቀንዲ ዓወታት ዝተመዝገበሉ ኣብዚ ናይ ሰሰነ እንስሳ ዘገዳምን ሃገራዊ ሕዛእትን እዩ ማለት እዩ። እንታይ ማለት እዩ? እንስሳ ዘገዳም ዘገምታዊ ምዕባለ ክኸይድ ጸኒሑ፣ ሓያል ጻዕሪ ንሓምላይ ወፍሪ ዝመጽእ ከኣ ድርኺት ፈጢሩ ማለት እዩ። እዚ ድርኺት ምፍጣሩ ከኣ ርኡይ ዝኾነ ናይ ሰሰነ እንስሳ ዘገዳም፣ ርኡይ ዝኾነ ናይ ሃገራዊ ሕዛእቲ ምዕባለ ተራእዩ ማለት እዩ። ስለዚ ኣያል ጻዕርን ሓምላይ ወፍሪ ኣብ ሰሰነ እንስሳ ዘገዳም ካብቶም ኣብ ተዓወተሉ ኢልና ክንዛረብ ንኽእል ኢና። ሓላፊ ጨንፈር ዕቃበን ልምዓትን እንስሳ ዘገዳም ኣቶ ፍጹም ሓጎስ ምስ ኤሪና ኣብ ዝገበሮ ቃለ መሕትት፣ ታሪኽ ምምስራት ሃገራዊ ሕዛእቲ ኣብ ሃገርና 70 ዓመታት ከም ዘቑጸረ፣ ኣብ ባይታ ክስርሓሉ ዝጀመረ ግን ካብ 1997 ኣብ ዞባታት ሰሜናውን ደቡባውን ቀይሕ ባሕርን ዓንሰባን ጋሽ ባርካን ንሃገራዊ ሕዛእቲ ክኾኑ ዝኽእሉ 12 ቦታታት ብምልላይ ከም ዝኾነ ገሊጹ። 1995 97 ዝተኻየደ መጽናዕቲ 12 ሃገራውያን ሕዛእቲ ተለልዮም ማለት እዩ። መብዛሕትኦም እዚኦም ኣበይ ይርከቡ ሕጂ? ኣብ ጋሽ ባርካ፣ ሰሜናዊ ቀይ ባሕሪ፣ ደቡባዊ ቀይ ባሕሪ፣ ዓንሰባ እዮም ዝርከቡ ማለት እዩ። ስለዚ እዚኣቶም ሕጂ ከመይ ኣለዉ እንተኢልካ ነቶም ሃገራዊ ሕዛእቲ ወይ ከዓ ክንጠቅሶ ኣስማቶም ኣብ ዓንሰባ እንድሕር ርኢና እዚ ናይ በዓል እዚ ናይ ገለብ ናይ ኣጀነዳ ገለመለ፣ ኣብ ጋሽ ባርካ ሕዛእቲ ሓራምዝ፣ ሸንሸላይ፣ እዚ ናይ ቦቢ፣ በዓል ድገ፣ ከርከበት ማለት እዩ። ሰሜናዊ ባሕሪ ከዓ ሰሜናዊ ደቡባዊ ባሕሪ እዚ ሃገራዊ ሕዛእቲ ቡሬ ኣይሮሪ፣ ኣብ ደቡባዊ ባሕሪ ከዓ በርዓ ሶሌ እዚኣቶም ነይሮም ማለት እዩ። ስለዚ ኩሎም ግን ብማዕረ ኣይሰጎሙን። ምስ ምቋም በዓል ስልጣን ኣግራብን እንስሳ ዘገዳምን እውን ተወሰኽቲ ቦታታት ከም ዝልለዩ ስለ ዝተገብረ፣ ኣብዚ እዋን እዚ ኣስታት 16 ንሃገራዊ ሕዛእቲ ዝተመስረቱን ዝተኣመሙን ቦታታት ከም ዘለዉ ዝሓበረ ኣቶ ፍጹም፣ ኣብ ሰሜናውን ደቡባውን ቀይሕ ባሕሪ 106,000 ሄክታር፣ ኣብ ዞባ ጋሽ ባርካ 44,000 ሄክታር፣ ኣብ ቡሩይን ኣይሮሪን ልዕሊ 350,000 ሄክታር፣ ኣብ ደሴት ዳህላክ ኣስታት 200,000 ሄክታር፣ ከምኡ እውን ዝርዝር ኣስማት እንስሳ ዘገዳም ተሰኒዱ ሓለዋ ብምግባር ኣድማዕቲ ንጥፈታት ከም ዝተኻየዱ ኣብሪሁ። ሰሜናውን ደቡባውን ባሕሪ፣ ሕዛእቲ ጋሽ ሰቲት፣ ሕዛእቲ ናይ ዳህላክ፣ ሕዛእቲ ቡሩ ኣይሮሪ፣ እዚአን ኣርባዕቲአን እንታይ ጌርና ማለት እዩ? ናይቲ ቦታታት ትሕዝትኡ እንስሳ ዘገዳም ኣጽኒዕና፣ ሓለዋ ከም ዝዋፈር ተገይሩ፣ ጎስጓስ ተኻይዱ፣ ዝርዝር ኣስማት ዝርግሐን ብዝሕን እንስሳ ዘገዳምን ተጸኒዑ። ስለዚ ብሓፈሻ ትስፉው ዝኾነ ውጽኢታት ኣብዚኦም ኣርባዕተ ሃገራውያን ሕዛእትታት ተረኺቦም ኢልና ክንዛረብ ንኽእል ማለት እዩ። እንስሳ ዘገዳም ከይህደኑ መንግስቲ ክልኩል ኢሉ፣ ህዝቢ ስምዒት ዋንነት ኣጥርዩ፣ እቶም ሞያውያን ወይ ከዓ እቲ ሚኒስትሪ ወይ እቲ በዓል ስልጣን ከዓ ኣፍልጦ ናይ ምዕባይ ጎስጓስ ኣካይዱ፣ ብፖስተራት በሎ፣ ብጽሑፋት በሎ፣ ብሬድዮ በሎ፣ ብኩሉ ገይሩ ተካይዱ ማለት እዩ። ልዕሊ ኩሉ ክምስገን ዝግብኦ ኣብዚ ግናነ እዞም ኣባላት ሓይልታት ምክልኻል እዮም ማለት እዩ። ኣብዚ እዋን እዚ ብደረጃ ዓለም ከይጸንቱ ዘስግኡ ዓሌታት እንስሳ ዘገዳም ከም ኣድጊ በረኻ፣ ዒው፣ ኤርትራዊት ጠለቤዱን ገታእን ብተዘማዲ ኣብ ሃገርና ኣብ ዝሓሸ ኩነታት ከም ዝርከቡ ጠቒሱ ድማ፣ ብመሰረት መግለጺ ዓለማዊ ውድብ ዕቃበ ተፈጥሮ ማለት IUCN፣ ኤርትራ ካብዞም ዝተጠቕሱ ዓሌታት ዝበዝሐ ቁጽሪ ከም እትውንን ኣረዲኡ። ንብድሆታት ናይቲ ስራሕ ብዝምልከት ድማ፣ ግጭት ሓረስቶትን እንስሳ ዘገዳምን፣ ብፍላይ ምስ ሓራምዝን ነብርን፣ ብርሰት ኣግራብ፣ ምስፍሕፋሕ ሕርሻን ወረርቲ ኣግራብን እቶም ቀንዲ ምዃኖም ብምሕባር፣ ኣፍልጦ ናይ ምዕባይ ጎስጓሳት ብምክያድ፣ ሓለውቲ ኣግራብን እንስሳ ዘገዳምን ብምውፋር፣ ብመሰረት ኣዋጅ ድሩን እንስሳ ዘገዳምን ቁጽሪ 155 ናይ 2006 ዝእዝዞ መሰረት ድማ፣ መቕጻዕቲ ብምብያን ኣብ ምዕቃቦም ዕዉት ንጥፈታት ይካየድ ከም ዘሎ ገሊጹ። ኣቶ ፍጹም ኣብ መወዳእታ፣ ኣብ ምስሳን እንስሳ ዘገዳም ተረኺቡ ዘሎ ዓወት መርኣያ ውህደት ናይ ኩሎም ኣካላት መንግስትን ግንባርን፣ ከምኡውን ሰራዊትን ህዝብን ምዃኑ ብምሕባር፣ ኣብ መጻኢ ብዝሓየለ ክድፍኣሉ ተላብዩ። ምስ ዜናታት ውሽጢ ሃገር ኢኹም ዘለኹም ክቡራት ተዓዘብትና። ዝቕጽል ዜና ውሽጢ ሃገር፣ ኣብ ንኡስ ዞባ ጎልጅ ብውሕጅ ተበላሽዩ ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ ቢንቶ ገርገፍ፣ ነበርቲ ናይቲ ምምሕዳር ከባቢ ምስ ኣባላት ሓይልታት ምክልኻል ተወሃሂዶም ብዝወሰድዎ ተበግሶ ብሓገዝ ማሽነሪ ተጸጊኑ። ነቲ ስራሕ ዝመርሐ መሃንድስ ሓሰን እድሪስ ኣብ ቀንዲ መስመር ተሰነይ ኦም ሓጀር ንዝርከብ ቢንቶ ናይ ምጽጋን ስራሕ ብክኢላዊ ዓቕሚ ኩባንያ ብዶ ሓፈሻዊ ህንጸት ከም ተዓመ ገሊጹ። ምብልሻው ናይቲ ቢንቶ ካብን ናብን ንዝግበር ምንቅስቓስ ተሽከርከርቲ ብሓፈሻ ንነበርቲ ገርገፍ ድማ ብፍላይ ጸገም ፈጢሩ ከም ዝጸንሐ ዝሓበረ መሃንድስ ሓሰን ኣብዚ እዋን እዚ ተጸጊኑ ንኣገልግሎት ከም ዝበቕዐ ኣፍሊጡ። ኣመሓዳሪ ምምሕዳር ከባቢ ገርገፍ ኣቶ ኢብራሂም ሳልሕ ብወገኑ እቲ ብሰንኪ ብርቱዕ ውሕጅ ዝዓበየ ክፋሉ ፈሪሱ ዝጸንሐ ቢንቶ ንነበርቲ መትኒ ዕለታዊ መነባብሮኦም ምዃኑ ብምሕባር ብፍላይ ኣብ እዋን ክረምቲ ዕንቅፋት ክፈጥረሎም ከም ዝጸንሐ ብዝተኻየደ ሓበራዊ ጻዕሪ ድማ ሽግሮም ከም እተፈትሐ ኣረጋጊጹ። ምምሕዳር ንኡስ ዞባ ፎርቶ ሳዋ ምዕሩይ ተሳትፎን ተጠቃምነትን ሕብረተሰብ ኣብ መደባት ልምዓት ብምርግጋጽ ደረጃን ዓይነትን መነባብሮ ንምምሕያሽ ቀዳምነት ሂቡ ይሰርሕ ከም ዘሎ ገሊጹ። ወከልቲ ትካላት መንግስቲ፣ ኣመሓደርቲ ከባብን ኣነባበርቲ ዓድን ኣብ ዝተሳተፍዎ ኣኼባ፣ ኣካያዲ ስራሕቲ ንኡስ ዞባ ኣቶ ሱሌማን መሓመድ ዓሊ፣ ተሳትፎ ሕብረተሰብን ውህደት ኣካላት መንግስትን ሓይልታት ምክልኻልን ኣብ ምዕዋት ዝውጠኑ መደባት ዝምስገን ምዃኑ ብምጥቃስ፣ ህዝቢ ንዝተዋደደ ትካላት ማሕበራዊ ኣገልግሎትን ካልእ ሕርሻውን ትሕተ ቅርጻውን መደባትን ብማዕረ ከም ዝጥቀመሉ ንምግባር ኣብ ምብራኽ ንቕሓት ዘተኮረ መደብ ይሰላሰል ከም ዘሎ ኣብሪሁ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ብወገኑ፣ ምስ ዓይነትን ደረጃን መነባብሮ ህዝቢ ዝሳነዩ መደባት ብምውጣን፣ ኣብ ምኽዕባት ሕርሻዊ እቶታውነት ምህርቲ ጥሪትን ዘተኮሩ ንጥፈታት ቀዳምነት ተዋሂብዎም ከም ዝስርሓሎም ሓቢሩ። ጎኒ ጎኒ እቶም ዝዕመሙ መደባት፣ ንቕሓት ሕብረተሰብ ኣብ ኣገዳስነት ምዕቃብ ሓመድን ማይን፣ ምኽፋል ግብሪ መሬት፣ ሕርሻን ጥሪትን፣ ከምኡውን ተጠቃምነት ትካላት ማሕበራዊ ኣገልግሎት ንምዕባይ ክድፍኣሎም ምዃኑ ኣቶ ኣቡበከር ብተወሳኺ ገሊጹ። ተሳተፍቲ ብግዲኦም፣ ዘይሕጋዊ ንግዳዊ ንጥፈታት መግትኢ ክግበረሉ፣ ናይ ተጠቃምነት ዕለቶም ዝወደቐ ሃለኽቲ ዕቱብ ምቁጽጻር ክግበረሎም፣ ከምኡውን ንስፍሓት ናይቲ ንኡስ ዞባ ኣብ ግምት ዘእተወ ወሰኽ ኣምቡላንስ ክሕሰበሉ ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ እምኒ ሓይሊ 47 መንእሰያት ብምርባሕ ደርሁ ንህብን ስነ ጽባቐ ጸጉሪ ርእስን ሰልጢኖም። እቲ ብክልሰ ሓሳብን ግብርን ንክልተ ኣዋርሕ ዝተዋህበ ስልጠና ኣካል ናይቲ ሞያዊ ዓቕምታት መንእሰያት ንምድንፋዕ ናይ ስራሕ ዕድላት ንምፍጣር ከም ዝኾነ ኣብቲ ኣጋጣሚ ተገሊጹ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ መንግስተኣብ ጠዓመ ኣብ ዘስምዖ ቃል፣ ሞያ ምርባሕ ደርሁን ንህብን ብተወፋይነት እንተተሰሪሕሉ ኣብ መነባብሮ ርኡይ ለውጢ ከምጽእ ከም ዝኽእል ብምጥቃስ፣ እቶም መንእሰያት ብዝቐሰምዎ ፍልጠት ንኽሰርሑ ብልቓሕ ናውቲ ክወሃቡ ምዃኖም ሓቢሩ። ኣካያዲት ስራሕ ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ብወገና፣ ሰልጠንቲ ኣገዳስነት ዝተዋህበ ስልጠና ብምግንዛብ ብተወፋይነት ክሰርሕሉ ብምዝኽኻር፣ ምምሕዳር እቲ ንኡስ ዞባ ኣብ ጎኖም ከም ዘሎ ኣረጋጊጻትሎም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ውድድር ኦሎምፒክ ቶክዮ 2020 ሎሚ ብኣቆጻጽራ ኤርትራ ኣብ ሰዓታት ድሕሪ ቀትሪ ብዝተኻየደ ወግዓዊ ጽምብል ተጀሚሩ። ኣብቲ ስነ ስርዓት መብዛሕትኦም ሰበ ስልጣን፣ ኣካየድቲ ናይቲ ውድድርን ጋዜጠኛታትን ዝኾኑ ካብ 950 ዘይበዝሑ ከም እተሳተፉ ተሓቢሩ። መንግስቲ ጃፓን እቲ ውድድር ካብ መልከፍቲ ለበዳ ኮቪድ-19 ነጻ ከም ዝኾነ ከም ዘረጋግጽ እዩ መብጽዓ ኣትዩ ዘሎ። ሽግ ኦሎምፒክ እውን ካብ ፉኩሺማ ተበጊሳ ንኣርባዕተ ኣዋርሕ ድሕሪ ዘካየደቶ ጉዕዞ ሎሚ 23 ሓምለ ከተማ ቶክዮ ኣትያ። ለበዳ ኮቪድ-19 ብዝፈጠሮ ስግኣት እቲ ውድድር ብዘይተዓዘብቲ ክካየድ እኳ እንተተወሰነ፣ ዛጊት ኣብቲ ውድድር ንምስታፍ ከተማ ቶክዮ ካብ ዝኣተዉ ኣትለታት 11 በቲ ቫይረስ ምልካፎም ተሓቢሩ ኣሎ። ፕረዚደንት ኢራን ሓሰን ሩሓኒ ሃገሩ ኣብ እትገብሮ ሰደድ ዘይተጻረየ ነዳዲ ልዑል ደገፍ ከም ዘለዋ ዝተሓበረ ሓድሽ መስመራት ሻምብቆታት ብ23 ሓምለ መሪቑ ንስራሕ ኣበጊሱ። እቲ ልዕሊ 1000 ኪሎ ሜተር ዝዝርጋሕ መስመር ኣብ ወሽመጥ ሆርሙዝ ንዝነበረ ተመርኳስነት ኢራን ዝኣሊ ምዃኑ ተሓቢሩ። ፕረዚደንት ሩሓኒ ኣብቲ ኣጋጣሚ ኣብ ዘስምዖ መደረ፣ ህንጸት ናይቲ ጉሄረ ጃስክ ዝተሰምየ መስመር ሻምብቆታት ነዳዲ ንኹሎም ኣብ ልዕሊ ኢራን ውዲት ዝኣልሙ ብሓፈሻ፣ ንኣሜሪካ ድማ ብፍላይ ንጹር መልእኽቲ ዘመሓላልፍ ምዃኑ ገሊጹ። ኣብ ሓደ ወደብ ዝነበርና ተመርኳስነት ሰደድ ነዳዲ ኣብቂዑ እዩ ዝበለ ፕረዚደንት ሩሓኒ፣ ምስ ህንጸት ናይቲ መስመር ኢራን ኣብ ዝኾነ እዋን ካብ ወሽመጥ ዖማን ሰደድ ከተካይድ ከም እትኽእል ኣረዲኡ። እቲ ኣስታት 2 ቢልዮን ዶላር ዝወደአን ልዕሊ 2 ዓመታት ዝወሰደሉን ትሕተ ቅርጺ፣ ኢራን ኣብ ወሽመጥ ህርሙዝ ኣብ ሰደድ ነዳዲኣ ከጋጥም ንዝኽእል ምስንኻል ኣብ ምግታእ ልዑል ኣገዳስነት ከም ዘለዎ እዮም ምስቲ ጉዳይ ቅርበት ዘለዎም ክኢላታት ዝሕብሩ። እዚ ሓድሽ መስመር ሻምብቆታት ኣብ ሓደ መዓልቲ ልዕሊ 3,000 በርሚል ዘይተጻረየ ነዳዲ ንሰደድ ከም ዘቕርብ ጸብጻባት ይሕብሩ። ወተሃደራዊ ገስጋስ ዕጡቕ ጉጅለ ጣሊባን ዘስግኣ ሩስያ፣ ምስ ኣፍጋኒስታን ኣብ ዘዳውብ ግዝኣት ታጃኪስታን ናብ ዘሎ መዓስከራ ብድሩዓት ታንክታት ዝተሰነየ ሓድሽ ኣሃዱ ከም ዝለኣኸት ይቃላሕ ኣሎ። እቲ ተልእኾ ኣካል ናይቲ ኣብ ዝመጽእ ወርሒ ነሓሰ ምስ መሻርኽታ ዝኾና ሃገራት እቲ ዞባ ከተካይዶ ወጢና ዘላ ወተሃደራዊ ልምምድ ምዃኑ ኣፍሊጣ። ዕላማ እቲ ሓበራዊ ልምምድ ወተሃደራዊ ዝምድነአን ንምድንፋዕ፣ ብቐንዱ ድማ ካብ ጣሊባን ክመጽእ ንዝኽእል ስግኣት ንምግታእ ምዃኑ ወተሃደራውያን ተንተንቲ ይጠቕሱ። ሩስያ ኣብ ፈለማ ናይዚ ሰሙን እዚ ንኣፍጋኒስታንን ታጃኪስታንን ናብ ዘዳውብ ከባቢታት ድሩዓት መካይንን ታንክታትን ከም ዝለኣኸት ይዝከር። እታ ሃገር ገስጋስ ጣሊባን ንምግታእ ንመንግስቲ ኣፍጋኒስታን ወተሃደራዊ ደገፍ ከም እትገብር ከም እትኽእል ኣቐዲማ ምእማታ ይዝከር። ምስ ምውጻእ ሰራዊት ሃገራት ምዕራብ ካብ ኣፍጋኒስታን፣ ሩስያ ጸጥታ መሻርኽታ ንምውሓስ ምንቅስቓሳታ ናብቲ ከባቢ ከተዛይድ ከም እትኽእል ይእመት። ኣብ መንጎ ሰራዊት ኣፍጋኒስታንን ጣሊባንን ብዝካየድ ዘሎ ውግእ፣ ኣማኢት ወተሃደራት መንግስቲ ናብ ጎረቤት ሃገር ታጃኪስታን ይሃድሙ ከም ዘለዉ እዩ ዝሕበር። ወተሃደራውን ጸጥታውን ዘይምርግጋእ ኣፍጋኒስታን ንጎረባብቲ ሃገራት ስግኣት ክኸውን ምጽንሑ ይፍለጥ። መንግስቲ ኪዩባ፣ ምምሕዳር ፕረዚደንት ጆ ባይደን ኣብ ልዕሊ ሃገሩ ንዝኽተሎ ዘሎ ፖሊሲ ደጊሙ ኮኒንዎ። እቲ መንግስቲ ነዚ ዝኾነነ፣ ምምሕዳር ፕረዚደንት ባይደን ብምኽንያት ምግሃስ ሰብኣዊ መሰላት ኣብ ልዕሊ ሚኒስተር ምክልኻል ዝርከቦም ዝተወሰኑ ሰብ መዚ ኪዩባ ሓድሽ እገዳ ከም ዘጽደቐ ድሕሪ ምግላጹ እዩ። እዚ ትማሊ 22 ሓምለ ዝተወስደ ስጉምቲ፣ ናይ ዝተኣገዱ ሰበ ስልጣን ንዋይ ዘደስክልን ምስ ኣሜሪካውያን ንግዳዊ ምልውዋጥ ከካይዱ ዝዓግትን ምዃኑ ቤት ጽሕፈት ግምጃ ኣሜሪካ ሓቢሩ ኣሎ። እቲ ስጉምቲ ንቁጠባ ብቐንዱ ድማ ንህዝቢ ዝሃሲ ምዃኑ ዝገለጸ ሚኒስትሪ ጉዳያት ወጻኢ ኪዩባ፣ ኣሜሪካ ዳግመ ግምት ክትገብረሉ ጸዊዑ። ኣሜሪካ ንልዕሊ 60 ዓመታት ኣብ ልዕሊ ኪዩባ ኣጽኒዓቶ ዘላ እገዳ፣ ብፍላይ ንጽላት ቱሪዝም እታ ሃገር ብኸቢድ ከም ዝሃሰዮ ጸብጻባት የረድኡ። ኣብ ኤኳዶር ትማሊ 22 ሓምለ ኣብ ክልተ ኣብያተ ማእሰርቲ ብዝተላዕለ ግጭት ብውሕዱ 22 ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። እቲ ግጭት እሱራት ክሃድሙ ድሕሪ ምፍታኖም ከም ዝሰዓበ ዝሓበሩ ሰበ ስልጣን ጸጥታ ኤኳዶር፣ ልዕሊ 50 ካልኦት ከም ዝቖሰሉ ኣረዲኦም። መንግስቲ ኤኳዶር ድሕሪ እቲ ክስተት ህጹጽ ናይ ሓደጋ እዋን ድንጋገ ከም ዝኣወጀ ተገሊጹ ኣሎ። ኣብ ወርሒ ለካቲት ናይዚ ዓመት እዚ ኣብታ ሃገር ኣብ ክልተ ኣብ ኣብያተ ማእሰርቲ ዝተላዕለ ተመሳሳሊ ግጭት ህይወት 79 ሰባት ከም ዝጠፍአ ጸብጻባት ይሕብሩ። ቻይና ናብ ፕላኔት ማርስ ዝለኣኸታ ሰብ ኣልቦ መንኮርኮር ኣብታ ቀያሕ ፕላኔት ኣብ ዝገበረቶ ናይ 69 መዓልታት ጻንሖት 585 ሜትሮ ከም ተጓዕዘት ሃገራዊ ምምሕዳር ጠፈር ቻይና ብ23 ሓምለ ኣፍሊጡ። እታ መንኮርኮር ኣብ ማርስ ናይ ዝተጓዕዘቶ ነፍሲ ወከፍ ስድሪ ዳህሳሳዊ ስእልን ሓበሬታን ከም ዝለኣኸት ድማ ተሓቢሩ። ኣብዚ ካብ መዕለቢኣ ንሸነኽ ደቡብ ዘካየደቶ ጉዕዞ ብሰንኪ ጂኦፖለቲካዊ መስርሕ ናይ ዝተኣከበ ኩምራ ሑጻ ስእሊ ካልእ ናይቲ ከባቢ መንኮርኮር ዝተሰነደ ሓበሬታዊ ምዃኑ ሃገራዊ ምምሕዳር ጠፈር ቻይና ኣረዲኡ። እዛ ኣስታት 378 ሚልዮን ኪሎ ሜተር ካብ ምድሪ ርሒቓ ኣብ እትርከብ ፕላኔት ማርስ ዳህሳስ ተካይድ ዘላ መንኮርኮር ኣብ ጽቡቕ ኣቃውማ ከም እትርከብ ዝገለጹ ሰብ መዚ ጠፈራዊ ምርምር ቻይና፣ ንዝመጽእ መዓልታት ካልእ ክፋል እታ ፕላኔት ኣብ ምድህሳስ ከም እትዋፈር ሓቢሮም። ነታ መንኮርኮር ዝተሰከመ ሮኬት ኣብ ወርሒ ሰነ 2020 ከም እተወንጨፈ፣ እታ መንኮርኮር ድማ ድሕሪ ሓደ ዓመት ኣብ ማርስ ከም ዝዓለበት ይዝከር። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ርእስተ ዜና ክንደግም። ሎሚ ብዝተገብረ መርመራታት 11 ዜጋታት ብኮሮና ምልካፎም ክረጋገጽ እንከሎ 48 ተፋንዮም። ውድድራት ኦሎምፒክ ቶክዮ 2020 ሎሚ ብውሱን ተሳትፎ ብወግዒ ተኸፊቱ። ሓምላይ ወፍሪ ኣብ ምስሳን እንስሳ ዘገዳም ዝምስገን ኣስተዋጽኦ ይገብር ኣሎ። ውድድር ኦሎምፒክ ቶክዮ 2020 ሎሚ ብዝተኻየደ ወግዓዊ ጽምብል ተጀሚሩ። ኢራን ኣብ ሰደድ ዘይተጻረየ ነዳዲ ልዑል ደገፍ ከም ዘለዋ ዝተሓበረ ሓድሽ መስመራት ሻምብቆታት ሃኒጻ። ሩስያ ምስ ኣፍጋኒስታን ኣብ ዘዳውብ ግዝኣታት ታጃኪስታን ናብ ዘሎ መዓስከራ ሓድሽ ኣሃዱ ልኢኻ። ነዚ ሰዓት ዝተዳለወ ዜና መሰናድኦና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ ምሸት።